ጅግና ሰራዊት ትግራይ ቅልጽሙን ክእሎቱን ንጸላእቱ ኣረዩም ካብ ጫፍ ኣዲስ ኣበባ ንሰላም ቅርብ ኮይኑ ናብ ቦትኡ ምምላሱ ህዝባውን ደላይ ፍትሕን ሰራዊት ምዃኑ ንዓለም ኣመስኪሩ እዩ ዝበሉ መራሕቲ ሃይማኖት። እዚ ድማ ሃይማኖት ዝድግፎ ቅዱስ ተግባር ብምዃኑ እቶም ፋሽስታውያን ካብ ዘካይድዎ ዘለዉ ዳግም ወፍሪ ምጽናት ህዝቢ ትግራይ ተቆጢቦም መንግስቲ ትግራይ ዝኸፈተሎም መንገዲ ሰላም ክጥቀሙ ይግባእ ኢሎም ማሕበራዊ ዲኻ ብህዝባውነት ዲኻ ብሃይማኖታውን ብጣዕሚ ዝምስገን እዩ ሓይሎ ርእዩ ትዝግብኦ ደፊኡ የኣክልስቲ ሰላም ይፅቡቅ ጦርነት ተሪፉ ብምንግጋር ብምርድዳ እዩ ዝፍታሕ እምበር ብጦርነት መፍትሄ የብሉን ኢሉ ምምላሱ ከመ ቦታት ሃይማኖትን ብጣዕሚ ኢና መስጊና ሓይሉ ምሰርአየ ጠጠም ምዋሉ ሓያል ማለት እዩ እሱ እዩ ተሓያል ስለዚ እንታይ ይብሎ ሓይሊ የኾነይ ሰላም እየ ልደሊ ኣብ ካሊእ ክልል ዘለዉ ሃይማኖት መርሕቲ እዛ ጉዳይ እዚኣ ክብልዋ ክኽእሉን እዮም ሓደ ነብሲ ናይ ሓደ ደ ምፍሳስ ደው ንሕሪኢሉስ ዓብዪ ነገር እዩ ብምስሊ ኣምላኽ ዝተፈጠረ ሰብ ክቡር ስለ ዝኾነ ማለት ስለዚ እዚ ተበግሶ እዙ ንሰላም ተወገሶ ወሲዱ ዝተገበረ ምዝላቕ ዝተገበረ ንድሕሪት ናይ ምምላስ ናብ ቦታኻ ናይ ምምላስ ዝተገበረ ነገር ዓብዪ ኣድናቆት ዘለውን ንድግፎን ነገር ምዃኑ ማሕበረሰብ ዓለም ኣብ ልዕሊ ህዝቢ ትግራይ ጆኖሳይድ ኣጠናኺሩ ዝቕፅሉ ዘለዉ ፋሽስት ኣብይ ኣሕመድን መላፉንትን ካብ ኣተሓሳሲውና ወፂኦም ዘየዳግም ስጉምቲ ወሲዶም ናብ ሰላም ንኽመፁ ፀቕጢ ክገብሩን ነቶም ፋሽስታውያን ፋይናንሳውን ወታደራውን ድጋፍ ዝገብራ ዘለዋ ሃገራት ደው ከብላ ከም ዝግባእ እቶም መራሕቲ ሃይማኖት ፀዊዖም ብድሮን ብኣየር ብወታደር ኣብይን ኢሳያስን ብጣዕሚ ጥቕዓት በፂሕዎ ናይ መጨረሻ ሕዚ ዝበላዓሲ እዩ ብ4 መኣዝን ተዓፅዩ ኣብ ዓለም ዘይተረኣየ ጥሜት ኣብ ዓለም ዘይተረኣየ መከራ ኣብ ዓለም ዘይተረኣየ ህፃውንቲ ሰውነቶም ተወዲኦም እንጀራ ይብሉ ኣለዉ ህፃውንቲ የተሓሳስበና ኣሎን ካብ ምበላ ሓሊፎም ክግበር ዝግባእ ኩሉ ክገብሩ ክንሓቶን ክንክእል ኣሎና ዓለማት ንሰላም ተበግሶ ንዝወሰደ ኣካል ብምድናቕ ጥራሕ ዘይኮነስ ነቲ ንሰላም ቅሩብ ዘይኮነ ኣካል ድማ ርእዩ ዝኾነ ስጉምቲ ብምውሳድ ብሕልፊ ናይቲ ድሮናት ዝግበር ዘሎ ድብዳባት ኩሉ ብህፁፅ ግዜ ደው ከብልዎን ኣደብ ከግዝእዎን ናብ ሰላም ድማ ክመፅእ ፀቕጢ ክገብረ ኣለዎ ማለት እዩ ጣልቃ ምእታዊ የቐረ ድሮን ይኣትለዋ ካልኦት ጉዳይ ካብ ከዚ ድሮን ይውቃዕ ኣለዎ መቐለ ይኹን ትግራይ ሙሉእ ኣላማጣ ርኢና ኢና ኮሮም ማጨው ኩለን ንርኢና ኢና ኣብ መቐለ ብተደጋጋሚ ስለ ዝኾነ ኢለ ንዓለም ህዝቢ ድማ ከም ህዝቢ ደቂ ሰባት ከም ምኳና ኣብዚ ዓለም እዚኣ ነበርቲ ካብ ምኳና ፅዑንተ ክፈጥራ ክኽእላ ኒወ ፋሽስታውያን ንሰላም ዘይቕበሉ እንተኮይኖም ንደላይ ሰላም ብምድጋፍ ኣብ ጎኒ ህዝብን መንግስትን ትግራይ ደው ከም ዝብሉ እቶም መራሕቲ ሃይማኖት ኣረጋጊፆም ንሕና እውን ከምቲ ማሊ ሓደ ንኹን ፅንዓት ይሃልወና ሰላም ምቕዳም ፅቡቅ እዩ ግን ሰላም ዘይቕበል ኣካል ተሃልዩ ድማ ሕማቕ ነገራት ከብፅሐልና ስለ ዝኽእል ካብቲ ዝነበረ ብተዓፃፀፈ ናህርን ሕራነን ተለዓዒሉ እንደገና ድማ ንህላውነቱ ደው ክብለ ኣለዎ ክውደበ ኣለዎ ሓደ ህዝቢ ለሓደ ህዝቢ ከጥፍኦ እዩ ኣይኽእል እዩ ኢልና ክንሓስብ ክንኽእል ነሩና እንድ ሕዚ ዘይኮነ ኮይኑ ግን ትለሓለፈ እሱ እዩ ርኢና እዩ ኢና ከችግር ፅቡቅ ከም ዘሎ ኣላ ስብሓን ወተዓላ ነጊሩና እዩ ስለዚ እዚ ትነግረና ተሎ ግን እንታይ እዩ ክኾን ዘሎ ኣንሕና ተግባራዊ ክንገብር ኢና መንግስትና ክንድግፍ ኢና